ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ጸገም የብሉን፣ ንዕኡ እውን ይቕሬታ ኢለዮም እየ፣ ክግበር ኣይነበሮን። እቲ ዘምጽኦ ከምኡታት ጠንቅታት ዘምጽኦ ናባይ ከኣኒ እና ካብ ካልኦት ኣካላት ተዋጻጺቲ መንግስቲ ከዓ ዝምርሐሉ ናይ ባዕሉ ቻርተር ኣለዎ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን ዘይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምንታይና ግን ነሻና እዚ ሓደሽቲ ኮንኩም ሳት ኣለኹም እንታይ ጽቡቅ ኣለኹም ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ፣ ዘረባ ኣይነብዝሕን። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። እንታይ እስከ ኣብሰሉትሊ ሱቕ እንድሕር ኢለ ኣለኹ ኣብ ርእሰይ እንታይ ይካየድ ክነግረኩም። እሺ። ብደሓን ምጹ ከተማ ዱላክ ክትቅበለኩም ድልውቲ እያ። ኣይትሕመቑ ትሸበሩ ክትፈትሖ እያ ጸገምኩም። ዱላክ ዓባይ ከተማ ሕያወይትን ምቅርትን ጽብቕትን ስልምትን ዱላክ እያ፣ ዱላክ እያ፣ ዱላክ ዓባይ ከተማ። ኣሕዋት፣ እዛ ሓፍትና ትደርፋ ኣላ ደርፊ ኣብ ምንታይ ፊልም እያ ተደሪፋ? እዚኣ ትፈልጡ ተሃሊኹም ንስኻትኩም ሲ በቃ ሌጀንድ ኢኹም፣ ሌጀንድ። እስቲ ትፈልጡ ተሃሊኹም ኣብ ኮመንት ጸሓፉልና፣ ንቐጽል። ዕልዋ መንግስቲ ኣብ ሃገረ ኔፓል ከም ዝተኻየደ መቸም ፈሊጥኩም ኣለኹም። እዚ ትርእይዎ ዘለኹም እንግሊዛዊ ዩቱበር ዝገበሮ ኣብዚ ሕጂ ግዜ ኣዛራቢ ኮይኑ እዩ ቀንዩ። መጀመርያ ንሱ በጻሓይ ኮይኑ ካብ ዓዲ እንግሊዝ ናብ ዝተፈላለያ ሃገራት እናኸደ ኣብኡ ዘጋጠመ ወይ ድማ ዝረኣዮ ጽቡቕ ቦታታት እዩ ብመገዲ ቻነሉ ዝዝርግሕ ነይሩ። ቻነሉ ከባቢ 30,000 40,000 ሳብስክራይብ እዮም ነይሮማ። ናብ ኔፓል ክኣቱ እንከሎ ማለት እዩ። ኣብ ኔፓል እትው ምስ በለ ግን ንጽባሒቱ ክዛወር ኢሉ ኣብ ዝወጸ ሃንደበት ዕልዋ መንግስቲ ኮይኑ ዕግርግር ተጀሚሩ። ከምዚ ትርእይዎ ዘለኹም ብዙሓት መንእሰያት ከቃጽሉ ከንድዱ ጀሚሮም ማለት እዩ። እዚ በጻሒ ግን ኣይሓመቐን ማለት ከም ካልኦት በጻሕቲ ክሃድም፣ ካብታ ሃገር ክወጽእ፣ ናብ ኣየርፖርት ክኸይድ ገለ ዝኾነ ኢኻ ትጽበ። ምክንያቱ ኣብ ዘይፈልጦ ሃገር ኣብ ዘይፈልጦም ኣህዛብ እዩ ዘሎ ማለት እዩ። እሱ ግን ምስኦም እንዳጎየ ምስኦም እንዳሃደመ ነቲ ዝነበረ ኩነታት ብምሉኡ ከም ዘለዎ ቀሪጹ ናብ ዩቱብ ስለ ዝዘርግሖ እታ ቪድዮ ረእይዋ። ኣብ ውሽጢ 5 መዓልቲ ልዕሊ 20 ሚልዮን ሰባት ሪኦማ። ዩቱብ ቻነሉ ከዓ ካብ 20,000 30,000 ሳብስክራይብ ሓሊፋ ናብ ከባቢ ፍርቂ ሚልዮን በጺሓ ማለት እዩ። በስመ ኣብ። እቲ ዝገበሮ ነገር ከዓ ኣዛራቢ ኮይኑ በጻሓይ ኮይኑ ከይዱስ ከም ሪፖርተር ተቐይሩ ጋዜጠኛ ኮይኑ ተቐይሩ እናበሉ ብዙሓት መስሓቅ ኮመንት እውን ክጽሕፍሉ ቀንዮም ማለት እዩ። ዝሓለፈ ሰሙን ብዛዕባ እቲ ዘጋጠመ ዕልዋ መንግስቲ እኳ ብዙሕ እንተተጻሓፈ ሸር ተተባሃለ ነቲ ዝነበረ ዕልዋ ግን ከም ቀዳማይ ኣዛራቢ ኮይኑ ነቲ ርእስቲ ዝበዝሐ እዚ ትርእይዎ ዘለኹም ካብ ዓዲ እንግሊዝ ዝኸደ በጻሒ እዩ ብምሉኡ እቲ ኣርእስቲ ወሲድዎ ማለት እዩ። ተወሳኺ እቶም ዩቱብኩም ክተዕብዩ ትደልዩ ሰባት መን ኣላ ኣብዚ ቀረባ ግዜ ትግምትዋ ዕልዋ መንግስቲ ክግበረላ እዩ ትብሉ? ኣብታ ሃገር ከይድኩም ጽንሑ እሞ ሽዑ። ኣሕዋት፣ እዚ ጉዳይ ምስ ሰማዕኩሞ ኢኹም ነሸሽለና ኣሎ። ዝሓውና ንረኹሞ ኢሉ ቭሎግ ክሰርሕ ኢሉ ከይዱ ሲ ኣጋጣሚ ዕልዋ መንግስቲ ተኻይዱ ገለመለ ካብ 50,000 ሰብስክራይበር ናብ 500,000 ደዩ። ማለት ፈጣሪ ሲ ክትዓቢ ኢኻ ተኢልካስ ኣይተርፍን። ዋላ ብጽቡቕ ይኹን ብሕማቕ ነገር ዋላስ ጽቡቕካ ክኾን ይኽእል እዩ ማለት እዩ። ሕዚ ኣሕዋት ካባኹም ምንም ነገር የደልን ኣነ። ቻነልና 19 እያ ኣላ። ኣብዚ ቀረባ ግዜ ከምዛ ዝበላ ነሽነሽ ዕልዋ መንግስቲ ክካየደላ ዝኽእል ዓዲ ኢልኩም ትሓስብዋ ተሃልያ ከመንት ግበሩኒ። ብፍላይ ድማ ብውሽጢ ብኮመንት ኮይኑ ናብ ፐብሊክ እዩ ፕራይቬት፣ ብውሽጢ ብኢንስታግራም ገለ ንገሩኒ ክኸድ። ናይስ። እሺ ኣሕዋት፣ ካብ ምቕጻል ንሪኣ ቪድዮ ማለት እዩ። ጽምዶ፣ ጉዳይ ጽምዶ ሲ ኣበይ በጺሑ ዝበልኩም ብዙሓት ሰባት ነይርኩም፣ ከርእየኩም ኣበይ ዝበጽሐ። እዋይ ኤክሰይ፣ ኣታ ኣላ እዚኣ። እወ፣ ድሕሪ ክንደይ ግዜ ተደልያ ደዊላ ሕጂ ደኣ ወደ። እንታይ ኮንኪ ትብል ደልያ ትኸውን? ሄሎ። እውይ፣ ናባኻ ድየ ደዊለ? እወ፣ ናባይ ክደውልኪ። ኣነ ደኣ ናብ ዳንዋይ ይድውል ኣለኹ ኢለ እንዴ። ኣህ፣ እንታይ መዓት እዩ ወደይ። በል እስኪ ሓረይ ደሓን ቻው። ጽናሕ፣ ጽናሕ፣ ጽናሕ። ጽናሕ፣ ጽናሕ፣ ከይትዓጹ። ዳንዋይ ደኣ መን ኢልካ ኣይትጥይቐኒ እንዲኻ? እዋ፣ እንታይ ይምልከተኒ? ኣይምልከተኒን እባ፣ ሶሪ፣ ኣይምልከተኒን እዩ። ሓረይ መን እዩ? ዳንዋይ ማለት ሓድሽ ቦይፍሬንድ እዩ። ሓድሽ ኣፍቃሪኺ። ኣታ እንታይ መዓት እዩ ወደይ። ዝገርመካ ኣብ መንገዲ ወክ እንዳገበርኩ እዩ ፒክ ገይሩኒ። ዝገርም መኪና እኒኦ። ዝገርም። ኣበይ እየ ነይረ እኮ ኢላ። ንስኻ ግን እስካዕ ሎሚ ብእግርኻ ወክ ትገብር ኣለኻ ማለት ድዩ? ኣንዳ ስጋ ሕጂ ብእግሪ ወክ ዝገብር ዘሎ። እወ ሓወይ። እዊ። እወ። ምክንያቱ እዛ ሓዳሽ ኣፍቃሪተይ እሟ ዝኾነት ኣፍቃሪት ስለ ዘላትኒ ቅርፃን ገለ መለያ ከማን ትዝክርዮ ቤስት መሓዛኸ? መን? እታ ቤስት መሓዛ እታ ቅርፃ ክፅብቕ መዓት ኣላ ምሽ ክንዲ ገለ ሓንቦፍ ዘለዋ ከማን። እዎ። ንሳ ምስኣ ፅርግያ ፅርግያ እንዳገበርና ንዕሮተይ ከዓ ከሸይፎም ስለ ትደሊ ፅርግያ ፅርግያ እንዳገበርና ኢና ወክ ንገብር ዘለና ስጋብ ሕጂ መኪና የድልየናን። ኣይትጥፍኢ በቃ ሰላም ካብ በለኒ እታ ሓድሽ ኣፍቃሪ። በሉ ኣሕዋት ጉዳይ ጽምዶ ኣበይ በጺሓ ደላ ሪኢኹም ኣለኹም። ትቐጽል ዶ ወይስ እንታይ ትሓስቡ? እሺ ኣሕዋት ኣብዚ ማታዩድና ኣለዉ ናይ ሓበሻ ኣዋልድ ሽም። እሺ። ዳይ። ፊልም። ፊልማዊ፣ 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 ፊልማዊ። ኣሪፍ። ጽንሑ፣ ገና እየ፣ ኣናተይ ከነ። ግጠሙ። መን? ናይ ጓል፣ ናይ ጓል፣ ናይ ጎይትኦም። ናይ ጓል፣ ናይ ጓል። ጎይትኦም ጓል፣ ኣታ ሓደ። ናይ ጓል። ጂ፣ ናይ ጓል፣ ናይ ጓል። ጂ? ግርማዊት፣ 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 ግርማዊት። ኪድ፣ ጀሚሩ ኣሎ። ገናይ፣ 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 ገናይ። ዩ? ማንም የለም እዩ። ወቃዕ። የለም፣ እውነት የለም፣ እውነት የለም። የለም፣ የለም። ዩ ዝበሃል የለም። ዩ፣ ዩሪያ። እውነት የለም። ጆይ። ጅምላዊት፣ ጅምላዊት። ይበሃል የለም። ኣሕዋቶም ቡሌ በይዛኹም ጅምላዊት። ባ፣ እዚ እዚኣ ዘሎ ጸሊም ክዳን ተኸዲኑ ዘሎ ግን፣ ዋ፣ ኣሕዋት ኣወቃቅዑ ረእይዎ። እዛ ዓንቶ ክምልስ። ጀሚላ ማለት ኣይካ። ጅምላዊት ኮይና። ጅምላ። ጅምላዊት እያ። ጽንሑ፣ ገና እየ። ገናይ፣ ገናይ። ቪ። ቬሮኒካ፣ ቬሮኒካ። ይመቾ፣ ይመቾ። ኣሕዋት፣ እዛ ቪድዮ ምስ ረኣኹም ኣይኹም ግን ኣብዛ ጨዋታ እዚኣ እንታይ ተዓዚበ መሲልኩም? ሓድሽ ሽም ይፍጠር እዩ። በቃ ዘይፍጠር ሽም የለን። ጅምላዊት ዋላሲ ሰው ሳይሉና ኣሕዋት ብኩሉ ሽኮር ኢሉ ብዘይ ፊልተር ብፊልተር። እሺ። ውይ፣ ውይ፣ ብዘይ ፊልተር። ኣሕዋት ብደንብ ንረኣዮም ኣበይ ሽኮር? ኣብዛ ብዘይ ፊልተር ዶ ኣብዛ ብፊልተር? ተናገርዮ። ኣምላኬ። ዋይ፣ ዋይ፣ ኧረ፣ ኣነ እኮ ኣሕዋቶም ትርእዩ ኣለኹም፣ መልክዓ ንባዕላ ጋጊባ። መን እያ እዚኣ ገለ ኢላ ገሪምዋ ማለት እዩ። እዚ ብፊልተር እያ ንባዕላ ትፈልጦ። ብዘይ ፊልተር ምስ ርእየታ ግን ካልኢት ዲኑ ዘይኮነት ካልኢት ጓል። እዚ ትርእይዎ ዘለኹም ሓውና ፍቕሪ ስለ ዝኣምን፣ ምስዘን ትርእይወን ዘለኹም ብዕድመ ዕብይ ዝበላ፣ ፍቕሪ ጀሚሩ፣ ምስአን እውን ይሓድር ነይሩ። ግን ፍቕሮም ብውሽጢ ክኸውን ይደሊ ነይሩ፣ ፕራይቬት። ደቂሱ ከሎ ግን ርእይዋ ባዕላ ቀዲሓ ዘርጊሓቶ። ከምኡ ይግበርኒ። ወይ ፕራይቬት ርእዩ፣ ተሲኡ፣ ተሲኡ። ኣሕዋታ እያ፣ ወዲ ድዩ ጓል እያ እታ? ተሲኡ ክሪኣ እየ ክትቆልዑ ከም ዘላ። ዕጸውዮ፣ ዕጸውዮ፣ ዕጸውዮ። ኣትን ከምኡ ትግበር፣ ኣትን በጃኻ። እዚ ሓውና ፍሉጥ እዩ፣ ፍቕሪ እዩ ደልዩ፣ ፍቕሪ እዩ ደልዩ እምበር ንዓባይ እሞ እንታይ ግን ፍቕሪ ከምኡ እዩ። ደቂ ተባዕትዮ ክነፍቅር ከለና ብፍላይ ወላ ሓንቲ ካልእ ኣይንርእይን ኢና። ኣሚኑ እዩ ከዓ ምሳእ ደቂሱ። ንምንታይ ትቆልዑ? ይገርመካ። ንምንታይ ትቆልዑ ብዘይ ፍቓዱ? ይገርመካ። ይሕትት እኮ እዩ እዚ። ብጣዕሚ። ጌጋ እኮ እዩ፣ ሰንቢዱ ብዘይ ልቡ። ከምኡ ይግበርኒ። ስለዚ ብፍላይ ኣሚንክን ልቡን ዝሃበክን ወዲ፣ ኣሚንክን ኩሉ ነገሩ ንዘረከበክን ወዲ ከምዚ ጌርክን ኣይትዘርግሖ። ምክንያቱ እሱ ፕራይቬት ደሊ ክኸውን ብውሽጡ ክተሓዝ ኣለዎ። ምክንያቱ private love is strong than public love ይብሉ በስመ ኣብ። ጸዓዱ። ትኽክለኛ እዩ። እዋ። ሓቂ። እዚኣ መልእኽቲ ክሕልፍ መጨለያ ካይትረስዑ። ኣሕዋት፣ እዚ ጉዳይ ምስ ሰማዕኹም ኢኹም። ማለት፣ እዚ ሓውና ብጣዕሚ እዩ ዘሕዝነካ። እሱ ፕራይቬት ነገር ደልዩ ኣብቲ እንታይ ሽሙ ይሕግዘን ኮይኑ ነይሩ ዘዘይቲ ኣይተረደን እምበር፣ ግን እስቲ ፈጣሪ ፍረ ጻሙ ይርእየሉ ኣሎ ካልእ። እስተው ዝማታ ይብልና ኣሎ ኣሕዋት፣ እንታይ ይኾኑ ኣለዉ ግን? እሺ። ንዘይናትኪ እምብዛ ብፍቕሪ ብዝገርም ፍሽኽታ ኣንተ ክበረ ንዓይ ግን ይትረፍ ኣነ እምበይ ዘይትብላ ተመሰኮ እንተኢላ ሰናስ በመባላ ሌባ ሌባ ደባለው ደባለዋ ደባለዋይ ኣለና መሰላ ገደፍዮ ምን ኣብ ክንድየ ኣብ ቅድመ ሰብ ተሓፍረለይ ኣብ በይነና ደኣ ተቓዓብሰለይ እምበለይ እምበለይ እምበል በይነይ ጎይታይ ተበልከለይ ይትረፈኒ ወይ። እንታይ ከዓብሰለይ ኢለ ባዕለይ ክምልአሉ ግን ኣሕዋት እንታይ ድመሲልኩም? ኣብዚ ሲ ብቐዳማይ ኣማኑኤል ዝገጠሞ ርኢና ኢና ኣብ መድረኽ ድምፁ ኣብይዎ ነይሩ። ኣከትቲ ደብል ድማ ዘመን ከም ትሪእዎ ኣለኹም ኢኹም እንታይ ይኾን ኣለዉ ገለ ኢሉ ሰብ የንፀርፅሮ ኣሎ ግን ኣይርደኩም እንዲ ማለት ብስራሕ ገለ ክራኸቡ ስለ ዝኽእሉ ሲ ሰዓል ሕሊፉ ኣሎ ሓፃር። ዋላ ሓንቲ። ኣርዳሪስተይ። እንታይ ኣሕዋታይ? ዋላ ሓንቲ። እንታይ እዩ? ኣርዳሪስተይ። ዋ። Oh my God. ሒዘልኩም በቃ ከምዚኣ ገይረ ክሕዘልኩም ኢኹም ወደ ደስ ለኩም። ኣቤት ኣማርኛ። በስመ ኣብ። ሲቡ ሲቡ። ሕጂ ኣውርዳ ኣውርዳ። Thank you. ማይስተይ። ማይስተይ ማይስተይ። ማይናስ ተደይብካ ደኣ ክትልዕላ እምበር እንታይ። ግዜኹም ተጠቀሙሉ። ኣንታ ግዜኹም። ኣሕዋት እዛ ቪድዮ ዝኣኽልና ግን ሲ ኣብዛ ቪድዮ እዚኣ ኮመንት ኣትየ ስኢለ ርኢ ርኢና በልኩ ኮመንትስ ብዙሓት ሰባት እንታይ እናበሉ ርእሰይ እታ ኮይኑ ሕማቕ ይሓስብ ኣሎ እታ ኮይኑ ደርቲ ማይንድ ኮይነ እናበልኩም ነይርኩም። እንታይ ኢኹም ንሓሰብኩም ነይርኩም ኣይተረድአኒ። ኣነስ ምንም እዚኣ ጌም እያ ትረአየኒ ኣላ ካሊእ ሕማቕ ዝሕስብ ነገርስ ኣይረኣኹን። እንታይ ኢኹም ሓሲብኩም? እሺ ኣሕዋት እስካብ ምቕፃል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም እስኪ ብዚ ቪድዮ እዚ ንጀምር። ዝተወሳኢሉና ልሓ ተጋጊአ እየ ካባይ ተምሃራ ትብል ሓፍትና። እሺ። ክጅምር ከሎ ብመደብ ኣይነበረን። ክጅምር ከሎ ከም ኣጋጣሚ ኣደይ መይታትኒ ማለት እዩ። ናይ ኣደይ ሓዘን ስለ ዝነበረኒ ብኸምኡታት እዩ ጀሚሩ። ሕጂ እንታይ እዩ ቅድሚኡ ኣቦይ ተሰዊእኒ፣ ካብኡ ከዓ ኣደይ ቀፂላ ዳርጋ ኣብ 2 ዓመት ኣብ 3 ዓመት ተደራሪቦም። ሕጂ ኣነ ከማን ያ ብህይወተይ ዝነብር ከማን ኣይመሰለንን ሓቂ ዘረባ ብኸምኡ ዝመፅእ እዩ ናተይ እኳ። ኣነ ኣጆኺ ደሓን ኣጆኺ ኣንበሳ ኢኺ እንቋዕ ከዓ ነበርክልና። እንታይ ክብል ደልየ ኣነ እዚ ወዲ ካልእ ዓሌት ተመርዕየ ዘለኹ ፅቡቅ ኣይኮነን እና ነቦይን ምስቲ ታሪክ እውን ዝውክል ኣይኮነን ማለት እዩ። ማለት ሲ ሓደ ተጋዳላይ ጅግና ሃገር ዘምፀአ ጓል ናብ ካልእ ሃገር ክትከይድ ጓሉ ዋላ ክኸይድ ከለኹ ከማን ይብሉኒ እዮም እቶም ስንኩላን ኣቦይ እኳ ስውኡ እዩ ካብኦም ግን እቶም ስንኩላን እውን ይብሉኒ እዮም ዋይ ግን ደሓነ በቃ ጓልና ነቦኺ ስለ ንፈትዎ እምበር ንሕናስ ደስ ኣይበለናን ነይሩ ኢሎም እዮም። ፀገም የብሉን ንዖም እውን ይቕሬታ ኢለዮም እየ ክግበር ኣይነበሮን። እቲ ዘምፅኦ ከምኡታት ጠንቅታት ዘምፅኦ ናባይ ከዓኒ ከም ኣጋጣሚ ምስቲ ናይ ኣቦይ መስዋእቲ በቲ ከዓኒ ምስቲ ናይ ኣደይ ከዓኒ ኣብ ህይወት ዘየላ ካብ ከምኡ ዝመፀ ጠንቂ እዩ። ካብ ኤርትራዊ ሓወይ ፅላኣት ዋላ ሓንቲ የብለይን ኣነ ክፈትዎም ማለት እዩ ሓቂ ዘረባ ተደይፈትዎም ነይረ ብኡ ገይረ ምጠፋእኹ ማለት እዩ። ግን ንዞም እዞም ከምኡ እንዳገበሩ ዝፃረፉ ዘለዉ ዋላ ይፅሕፉለይ እንዲዮም ሓቅኹም ኢኹም ሶሪ ይቕሬታ እንዳበልክዎም ከለዉ 4 ዓመት ሙሉእ ስለ ዝበዝሓኒ እየ ወፅየ እምበር ሓውኻ እንድሕር ደይተቋይቆካ ደኣ እንታይ መን ደኣ እሞ ከብለካ ማለት እዩ መን ደኣ እሞ ክዛረበካ ሓውኻ ሲ ናይ ግድን እዩ ክስታይ ክብለካ ሓዎም ሓፍቶም ስለ ዝኾንክ እየ እምበር ናብ ካልእ ዜጋ መቸም ኣይቋየቑን እዮም እንታይ ዘእትዋሎም ግን ሓፍቶም ስለ ዝኾንኩ ናይ ግድን እዩ ክጎንሑኒ ኣነ ከዓኒ ክስታይ ተቐቢለ ማለት እዩ። ይቕሬታ እወ ጽቡቕ ኣይኮነን። ሕጂ ብኸምኡ ከማን ንኹሉ ሰብ እዚ ጌጋ ዝተገበረ ብኣይ ክግበር የብሉን። ንምንታይ ንሕና ኤርትራውያን ክንበዝሕን ክንባዛሕን እዩ ዘለና እምበር ክንውሕድ የብልናን እየ ዝብል ኣነ። ሕጂ ኣነ ህዝቢ ትግራይ ፖለቲካውን ወታደራውን መራሕቱ ምስኣን ክጅምር ከሎ ውዳብኡ እውን ምንካይ። ብዝተፈነወ መንገዲ ዝሓሰብካዮ ኣይትበፅሕን። ብዝተወደበን ብብቑዕ ኣመራርሓን። ኣብዚ ክሳብ ክንደየናይ ኣርሒቕኩም ትጥምቱ ምናምን ዝበልካ ሓቅኻ ኢኻ። ሊሚቴሽን ኣሎ ኣብ ትግራይ ናይ ኣመራርሓ ናይ ነዊሕ እዋን ስትራቴጂክ ሊደርሽፕ ፀገም ከም ዘለና ኣብቲ ፖለቲካ ይኹን ኣብቲ ውትድርና ርኢናስ ንዑ ንምስትኽኻል ከመይ ንግበር እንዳበልና ንሰርሕ ኣለና። እዚ ማለት ግን የብሉን ማለት ኣይኮነን። ስትራተጂ ኣለና። ነቲ ስትራተጂ እንትግብረሉ ናይ ባዕልና ታክቲካል ፕላን ኣለና። ነቲ ሕጂ ዘሎ ጠቕላሊ ዞባውን ሃገራውን ብሄራውን ኩነታት ገምጊምና ዘውፃእናዮ ስትራተጂ ኣሎ። እሱ መሰረት ጌርና ኢና ንኸይድ። ብዓይኒ ዕሙተይ ኣብ ትግራይ ኣይኽየድን። እዚ ካብኡ ንላዕሊ ምስቲ ሕጂ ዘሎ ጭቡጥ ኩነታት ተዛሚድና ካብኡ ንላዕሊ ክኸይድ ኣለዎ። ኣብ ፖሊሲ፣ ኣብ ስትራተጂ፣ ኣብ ነቲ ስትራተጂ ዘፍፅሙ ስልትታት እንታይ ምምዕራያት ይግበር? ብቐፃሊ እቲ ክልል ዝመርሕ ገዛኢ ፓርቲ ኣሎ። ምክንያቱ ሕጂ ዘሎ ግዝያዊ መንግስቲ ባዕሉ 51 ፕላስ ብTPLF ዝምራሕ እዩ። ስለዚ እቲ ፓርቲ እውን ብቐፃሊ ንባዕሉ ገምጊሙ ይመዓራረ። እቲ መንግስቲ እውን ካብ ዝተፈላለዩ ካብ ሰራዊት ይኹን ካብ ምሁራት እና ካብ ካልኦት ኣካላት ተዋፃፂቲ መንግስቲ ከዓ ዝምርሐሉ ናይ ባዕሉ ቻርተር ኣሎ፣ ናይ ባዕሉ ፕሮግራም ኣሎ፣ ናይ ድሕነት ፕሮግራም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።